መቓልሕ ስፖርት። ዝኸበርኩምን ዝኸበርክንን ተኸታተልቲ ዜናታት ስፖርት፣ ንሎሚ ዘዳለናልኩም ዜናታት ስፖርት ቀጺልና ነስዕበልኩም። ሰናይ ምክትታል። ማን ዩናይትድ ንክርስቲያኖ ሮናልዶ ንምዕዳግ ትፍትን፣ ጁቬ ብወገና ንዝርርብ ድልውቲ ትኸውን። ማንቸስተር ዩናይትድ ንክርስቲያኖ ሮናልዶ ንምዕዳግ ቀጻሊ ፈተነታት ኣብ እተካይደሉ ዘላ እዋን፣ ኢጣልያዊ ጁቬንቱስ ብወገና ነቲ ኮኸብ ተጻዋታይ ንምሻጥ ክትደራደር ድልውቲ ከም ዘላ ተሓቢሩ። ኣብ እዋን መስርሕ ምስጋር ተጻወትቲ 2009 ንማንቸስተር ዩናይትድ ገዲፉ ናብ ስጳኛዊት ክለብ ሪያል ማድሪድ ዝተሰጋገረ ፖርቹጋላዊ ሮናልዶ፣ ኣብ ክራማት 2018 እዩ ብ100 ሚልዮን ፓውንድ ናብታ ክሳብ ሕጂ ዘይማእመአቶ ዘላ ክለብ ጁቬንቱስ ተጸንቢሩ። ኢጣልያዊት ክለብ ጁቬንቱስ ድማ ነቲ ብሉጽ ናይ ዓለምና ኣጥቃዓይ ዝመጽእ ክረምቲ ኣብ ዝኽፈት መስርሕ ምስጋር ተጻወትቲ ናብ ዕዳጋ ክተውርዶ ድልውቲ ከም ዘላ ይሕበር ኣሎ። እቲ ንዓመት 28 ሚልዮን ፓውንድ ማህያ እናተኸፈለ ምስታ ጋንታ ዝጻወት ዘሎ ሮናልዶ እውን ክወጽእ ሓያል ድሌት ኣሕዲሩ ከም ዘሎ እዮም ምንጭታት ዝሕብሩ። ንእንግሊዛዊ ዴቪድ ቤክሃም ተኪኡ ኣብ 2003 ካብ ስፖርት ሊዝበን ናብ ማን ዩናይትድ ዝተጸንበረ ሮናልዶ፣ ኣብቲ ሽዑ ግዜ ነታ ክለብ ንዊልማን ረቲዓ ዋንጫ FA ካፕ ክትዓትር ኣብቂዕዋ እዩ። ብዘይካዚ ሮናልዶ ኣብ ሜዳ ኦልድትራፎርድ ኮይኑ ሰለስተ ጽዋእ ፕሪምየር ሊግ ክዓትርን ኣብ 2008 ድማ ኣብ ናይ መወዳእታ ግጥም ኣብ ልዕሊ ቸልሲ ሸቶ ብምዝጋብ ዋንጫ ሻምፒዮንስ ሊግ ክስፍስፍን ክኢሉ እዩ። እንተኾነ ዩናይትድ ነቲ ሓሙሽተ ግዜ ሽልማት ባሎን ዲኦር ዝዓተረ ኮኸብ ተጻዋታይ ካብ ሕቑፋ ንኸይወጽእ ክትከላኸለሉ ዓቕሚ ከም ዘይረኸበት እዩ ዝንገር። እቲ ወዲ 35 ዓመት ተጻዋታይ ምስ ሪያል ማድሪድ ናይ ምጽዋት ሕልሚ እኳ እንተነበሮ፣ ናይ ሽዑ ኣሰልጣኒ ማን ዩናይትድ ዝነበረ ሰር ኣሌክስ ፈርጉሰን ግን ናብ ሜዳ ቤርናቡ ንኸይግዕዝ ስለ ዝኸልከሎ ሓደ ዓመት ጸኒሑ እዩ ሕልሙ ሰሚሩሉ ኣብ 2009 ምስ ስጳኛዊት ክለብ ሪያል ማድሪድ ክጽንበር በቒዑ። ክሳብ 2022 ዘጽንሖ ውዕል ምስ ጁቬንቱስ ከቲሙ ዘሎ ሮናልዶ፣ ኣብ መወዳእታ ናይ ዝካየድ ዘሎ ወቕቲ ናይ ጸወታ ናብ ማንቸስተር ዩናይትድ ክሰጋገር ከም ዝደሊ እዩ ዝሕበር ዘሎ። እቲ ተጻዋታይ ካብ ጁቬ ክሰናበት ድሌት እንተ ደኣ ሃልይዎ ድማ፣ እታ ብሰንኪ እትኸፍሎ ልዑል መጠን መሃያ ከተሰናብቶ ተሃዊኻ ዘላ ኢጣልያዊት ክለብ ምስ ማን ዩናይትድ ክትዘራረብ ድልውቲ ከም ዘላ እዩ ዝንገር ዘሎ። ኣብ ኣርባዓታት ዕድመ ከይኣተወ ጫማኡ ክሰቅል መደብ ከም ዘይብሉ ዝግለጽ ሮናልዶ፣ ኣብ መወዳእታ ናይዚ ዓመት ኣብ ዝካየድ መስርሕ ምስጋር ተጻወትቲ ጉዳዩ መዕለቢ ክግበሮ ከም ዝኽእል እዩ ብዝተፈላለዩ ተንተንቲ ስፖርት ዝግለጽ ዘሎ። ኣላን ሸረር፣ ሊቨርፑል ወይ ማንቸስተር ሲቲ ተዓወትቲ ፕሪምየር ሊግ 2021 ክኾና ይኽእላ እየን ኢሉ። ኣብ ዘመኑ ፍሉጥን ብሉጽን ኣጥቃዓይ ምንባሩ ዝንገረሉ እንግሊዛዊ ኣላን ሸረር፣ ሊቨርፑል ወይ ማንቸስተር ሲቲ ንፕሪምየር ሊግ 2021 ክዕወታሉ ካብ ዝኽእላ ክለባት ምዃነን ግምት ሂቡ ኣሎ። እተን ብጀርመናዊ ጀርገን ክሎፕን ብስጳኛዊ ፔፕ ጓርዲዮላን ዝእለያ ዓበይቲ ክለባት ዓዲ እንግሊዝ ዝሓለፈ ቀዳም ኣብ ሜዳ ኢትሃድ ኣብ ዘካየደኦ ግጥም ተመጣጣኒ ብቕዓት ብምንጽብራቕ ሓደ ብሓደ እየን ተፈላልየን። እቲ ናይ ቅድም ኮኸብ እንግሊዛዊ ተጻዋታይ ዝኾነ ወዲ 50 ዓመት ሸረር፣ ነቲ ዝካየድ ዘሎ ጸወታ ብደቂቕ ይከታተሎ ከም ዘሎ ብምግላጽ፣ ናይ 2021 ጸወታ ፕሪምየር ሊግ ብዓወት ሊቨርፑል ወይ ማንቸስተር ሲቲ ክዛዘም ምዃኑ ዝለዓለ ውሽጣዊ ምትእምማን ሒዙ ምህላዉ ኣረዲኡ። ኣብቲ ግጥም ምስራዊ መሓመድ ሳልሕ ፈላሚ ሸቶ ንሊቨርፑል ከመዝግበላ እንከሎ፣ ኣከፋፋሊ ማንቸስተር ሲቲ ቤልጂማዊ ወዲ 29 ዓመት ኬቪን ደ ብሮይን ንሸቶ ትኸውን ኩዕሶ ቅድሚ ምስሓቱ፣ ጋብሪኤል ጀሱስ እዩ ንማን ሲቲ ማዕረ እትገብራ ሸቶ ከመዝግበላ ክኢሉ። እቲ ብናይ ሓባር ዓወት ዝተዛዘመ ግጥም ነታ ፈረንሳዊት PSG ረቲዓ ጽዋእ ፕሪምየር ሊግ 2020 ዘልዓለትን ደረጃኣ ክትዕቅብ ኣብ ሓያል ጻዕሪ ዘላን ሊቨርፑል ካብ ሌስተር ሲቲ ብሓደ ነጥቢ ድሒራ እያ ኣብ ሰደቓ ፕሪምየር ሊግ ኣብ መበል ሳልሳይ ደረጃ ክትሰፍር ገዲድዋ ዘሎ። ማንቸስተር ሲቲ ድማ ካብ መራሒት ዘላ ሌስተር ሲቲ ብሽዱሽተ ነጥቢ ድሒራ ኣብ መበል 10ይ ደረጃ ተሰሪዓ ትርከብ። ኣላን ሸረር ኣብቲ ንሱ ኣብ መርበብ ሓበሬታ BBC ዝጽሕፈሉ ዓምዲ ኣብ ዘስፈሮ ዓንቀጽ፣ ኣብ ናይዚ ወቕቲ እዚ ፕሪምየር ሊግ ሊቨርፑል ወይ ማንቸስተር ሲቲ ነቲ ጸወታ ብምሉእ ዓቕመን ክዕወታሉ ዝኽእላ ስጡማት ጋንታታት ምዃነን ይረኣየኒ ኣሎ። ስለዚ ሓዲኤን ክዕወታሉ እየን ኢሉ። ንሱ ኣስዒቡ፣ ኣብ ሰደቓ ፕሪምየር ሊግ ኣብ መበል ቀዳማይን ካልኣይን ደረጃ ዝርከባ ሌስተር ሲቲን ቶተንሃምን ድማ ነቲ ጸወታ ከም ካልኣይ ኣማራጺ ክዕወታሉ ከም ዝኽእላ ብምምልካት፣ ኣብ ዝሓለፈ ሰሙን ኣብ ቅድሚት ተሰሪዓ ዝጸንሐት እሞ ሕጂ ናብ መበል ራብዓይ ደረጃ ወሪዳ ዘላ ሳውዝሃምፕተን እውን ዝነኣድ ብቕዓት ተንጸባርቕ ምህላዋ ከይጠቐሰ ኣይሓለፈን። ኣብ ታሪኽ ጸወታ ፕሪምየር ሊግ ክኢላ ስፖርተኛን ጥሮታን ዝኾነ እንግሊዛዊ ሸረር ኣብ መወዳእታ፣ ኣብዚ ክትትንበዮ ዘይትኽእል ወቕቲ ናይ ስፖርት ብሓያል ዓቕሚ ንቕድሚት ትግስግስ ዘላ ሊቨርፑል ንኹለን ጋንታታት ከተሰንብደን ዘሎ ተኽእሎ ልዑል እዩ፣ ከምኡውን ማንቸስተር ሲቲ። ስለዚ ዋንጫ ፕሪምየር ሊግ 2021 ብዓወት ሓዲኤን ክለባት ክዛዘም ምዃኑ ኣይጠራጠርን እየ ኢሉ። PSG ክልተ ብሉጻት ተጻወትታ ናብ ማን ዩናይትድን ቸልሲን ምሻጣ ኣጣዒስዋ። ዳይሬክተር ፈረንሳዊት ክለብ PSG ሊዮናርዶ ኣውራጆ፣ ጋንትኡ ኣብ ዝሓለፈ ክረምቲ ንቲያጎ ሲልቫ ናብ ቸልሲ፣ ንኤዲሰን ካቫኒ ድማ ናብ ማን ዩናይትድ ምሻጣ ዓቢ ጌጋ ከም ዝነበረን ኣዝዩ ኣጣዒስዋ ከም ዘሎን ሓቢሩ። ንሱ ነዚ ዝገልጽ ዘሎ፣ ክለብ PSG ብመስበርቲ ሰለስተ ወሰንቲ ተጻወትታ ኣብ ከቢድ መዋጥር ኣትያትሉ ኣብ ዘላ እዋን እዩ። ኔይማር፣ ኪልያን ምባፐን ማውሮ ኢካርዲን ብዘጋጠሞም መጉዳእቲ ኣብዚ እዋን ካብ ጸወታ ተኣልዮም እዮም ዘለዉ። ሊዮናርዶ ኣውራጆ፣ ሲልቫን ካቫኒን ካብታ ጋንታ ክፋነዉ ዝተገብረሉ ምኽንያት፣ ፊናንሳዊ ቅልውላው ናይታ ጋንታን ዕድመ ምድፋእ ናይቶም ተጻወትትን ከም ዝኾነ ድሕሪ ምጥቃስ፣ ክልቲኦም ተጻወትቲ ተዘይፋነዉ ነይሮም፣ PSG ካብኣቶም ብዙሕ ክትከስብ ትኽእል ምንባራ ኣረዲኡ። PSG ክልቲኦም ተጻወትቲ ኣብ ፕሪምየር ሊግ ድንቂ ብቕዓት ከንጸባርቑ ክትርእዮም እንከላ፣ ኣዝዩ ከም ዘጣዕሳ ድማ ወሲኹ ኣመልኪቱ። ክልቲኦም ተጻወትቲ ምስ PSG ንነዊሕ ዓመታት ዝተጻወቱ ኮይኖም፣ እታ ጋንታ ውዕሎም ከተሐድሰሎም ብዘይምኽኣላ፣ ብነጻ እዮም ናብዘን ዓበይቲ ክለባት ፕሪምየር ሊግ ዓዲ እንግሊዝ ክሰጋገሩ ክኢሎም። ወዲ 36 ዓመት ብራዚላዊ ቲያጎ ሲልቫ ንዓመት 11 ሚልዮን ፓውንድ እናተኸፍለ ምስ ቸልሲ ንሓደ ዓመት ክጻወት፣ ወዲ 33 ዓመት ኡራጓዊ ኤዲሰን ካቫኒ ድማ ንዓመት 10 ሚልዮን ፓውንድ እናተኸፍለ ንኽጻወት እዩ ምስ ሬድ ዴቪልስ ክታሙ ኣንቢሩ ዘሎ። ልዑል ናይ ምክልኻል ብቕዓት ዝውንን ቲያጎ ሲልቫ ምስ ቸልሲ ድሕሪ ምጽንባሩ፣ መስመር ምክልኻል እታ ጋንታ ኣዝዩ ሓይሉ ከም ዘሎ እዩ ዝሕበር። እቲ መስመር ምክልኻል ኣብ ዝሓለፈ ሓሙሽተ ግጥማት ሓንቲ ጎል ጥራይ እዩ ከዝርቕ ክኢሉ ዘሎ። እዚ ኸኣ ሲልቫ ነቲ መስመር ማዕረ ክንደይ ኣጽኒዕዎ ከም ዘሎ ዘርኢ ጭቡጥ ኣብነት ከም ዝኾነ እዮም ተንተንቲ ኩዕሶ እግሪ ዓዲ እንግሊዝ ዘመልክቱ። ሲልቫ ኣብቲ ጋንትኡ ዝሓለፈ ቀዳም ንሺፊልድ ዩናይትድ 4 ብ1 ዝደሃኸትሉ ግጥም እውን ኣብ ርእሲ እቲ ከርእዮ ዝወዓለ ድንቂ ናይ ምክልኻል ብቕዓት ብስሙ ሸቶ ከቑጽር ክኢሉ እዩ። ኣብ መስመር ምጥቃዕ ተሰሊፉ ዝጻወት ኤዲሰን ካቫኒ ብወገኑ፣ ማልያ ማን ዩናይትድ ወድዩ ኣብ ዝካየድ ግጥም ንፈለማ ግዜ ዝሓለፈ ቀዳም እዩ ጾመ ልጓሙ ፈቲሑ። ኣብቲ ጋንትኡ ንኤቨርተን 3 ብ1 ዝረትዓትሉ ግጥም ቀዳመይቲ ሸቶኡ ከቑጽር ክኢሉ። ማን ዩናይትድ ከኣ በቲ ንሱ ዘመዝገባ ሸቶ ተሓጊዛ 3 ነጥቢ ብምሕፋስ ንኣሰልጣኒኣ ኦለ ጋነር ሶልሻየር ካብቲ ተሸሚምዎ ዝነበረ ከቢድ ወጥሪ ብመጠኑ ከተገላግሎ ክኢላ ኣላ። ኒኮላስ ፔፔ ኣብ ትሕቲ ሚኬል ኣርቴታ ምጽዋት ተስፋ ኣቑሪጽዎ። ናይ ክንፊ ኣጥቃዓይ ኣርሰናል ኒኮላስ ፔፔ ኣብታ ጋንታ ብዘርእዮ ዘሎ ትሑት ብቕዓት ኣመና ይጭነቕ ብምህላውን ናብ ተስፋ ምቑራጽ ገጹ ይኸይድ ከም ዘሎን ተዛሪቡ። እቲ ኣብ ዝሓለፈ ዓመት ክብረ ወሰን ናይታ ጋንታ ዝሰበረ መጠን ዋጋ፣ ማለት ብ72 ሚልዮን ፓውንድ ናብ ስታድዩም ኤሚሬትስ ዝተሰጋገረ ወዲ 25 ዓመት ኣይበርያዊ ኣጥቃዓይ፣ ኣሰልጣኒ ኣርሰናል ሚኬል ኣርቴታ ኣብ ሜዳ ንኽትጻወት እኹል ግዜ ይህቦ ከም ዘየለን ዝበዝሕ ግዜ ኣብ መንበር ተቐየርቲ ኮፍ የብሎ ምህላውን ብምውቃስ፣ ጠንቂ ምንቁልቋል ብቕዓቱ ንሱ ክኸውን ከም ዝኽእል ገሊጹ። እቲ ኣቐዲሙ ተጻዋታይ ፈረንሳዊት ክለብ ሊለ ዝነበረ ኣጥቃዓይ፣ ኣብቲ ጋንትኡ ዝሓለፈ ሰንበት ምሸት ኣንጻር ኣስቶን ቪላ ዘካየደቶ 3 ብ0 ዝተሳዕረትሉ ግጥም ን25 ደቓይቕ ጥራይ ክጻወት እዩ ተራእዩ። ኣባል ሃገራዊት ጋንታ ኣይቨሪ ኮስት ዝኾነ ፔፔ፣ ኣርቴታ ኣብ ሜዳ ን90 ደቓይቕ ሙሉእ 100 ብ100 ብተወፋይነት ክጻወት እዩ ዝደልየኒ። የግዳስ ድሕሪ ልምምድ ናብ ሜዳ ምስ ኣተና ኣብ መንበር ተቐየርቲ ከም መተካእታ ኮፍ ከብለኒ ክርኢ እንከለኹ ይገርመኒ ድሕሪ ምባል፣ ምስ ኣርሰናል እኹል ናይ ምጽዋት ግዜ ንምርካብን ብኡ ኣቢሉ ብቕዓቱ ንምርኣይን ክጽዕር ምዃኑ ምስ ማዕከናት ዜና ካናል ፕላስ ኣብ ዘካየዶ ዝርርብ ሓቢሩ። ፔፔ ብተወሳኺ፣ "ስለምንታይ ኢኻ ኣብ እዋን ጸወታ ፍሽኽ ዘይትብል?" ንዝብል ሕቶ ክምልስ እንከሎ፣ "ዝኾነ ተጻዋታይ ኣብ ሜዳ እኹል ናይ ጸወታ ግዜ ምስ ዝረክብ ይሕጎስ እዩ። ስለዚ ኣነ እውን ክሕጎስ እንተኾይኑ ንኽጻወት እኹል ግዜ ክወሃበኒ ኣለዎ" ክብል ሓቢሩ። ባርሰሎና ኣንጻር ኔይማር ክሲ ትምስርት። ዓባይ ካታሎናዊት ክለብ ባርሰሎና ንኮኾብ ተጻዋታያ ነበር ብራዚላዊ ኔይማር ኣብ ቤት ፍርዲ ከሲሳቶ ከም ዘላ ተሓቢሩ። እታ ብኸዋኽብቲ ዝተጠርነቐት ዓርሞሸሽ ክለብ ነቲ ኣብዚ እዋን ምስ ፈረንሳዊት ክለብ PSG ዝጻወት ዘሎ ወዲ 28 ዓመት ኮኾብ ኣጥቃዓይ ትኸሰሉ ዘላ ምኽንያት፣ ምስኣ ይጻወት ኣብ ዝነበረሉ ግዜ ዘይግብኦ 10 ሚልዮን ዩሮ ከም ዝኸፈለቶ ድሕሪ ምቅልዑ እዩ። ብመሰረት ጋዜጣ ማርካ፣ ኔይማር ኣብ 2015 ንኣታዊ ውሽጢ ሃገር ስጳኛ ዝኸፍሎ መጠን ግብርን ካብ ባርሰሎና ብመልክዕ መሃያ ዝረኽቦ እቶትን ድሕሪ ምፍታሽ፣ ግብሪ ዘይተኸፍሎ ገንዘብ ኣብ ሕሳቡ ከም ዝተረኽበ እዩ እቲ ጉዳይ ክቃላዕ ክኢሉ። በዚ ድማ ባርሰሎና እቲ ካብ ባርሴሎና ብሞቕሽሽ ዝረኸብክዎ እዩ ኢሉ ብምምኽናይ ግብሪ ዘይከፈለሉ ገንዘብ ንኽምለሳ ወግዓዊ ክሲ መስሪታትሉ ምህላዋ ትሕብር ዘላ። ባርሴሎና ኔይማር ምስኣ ዝጸንሓሉ ውዕል ከናውሕ ኣማሲኡ ድማ መቕሽሽ ክትህቦ ኣብ ጥቅምቲ 2019 ኣፈሪማቶ እኳ እንተነበረት፣ ንሱ ግን ብዙሕ ከይጸንሐ ነቲ ዝኣተዎ ውዕል ኣፍሪሱ ናብ ፒኤስጂ ከም ዝኸደ እዩ ዝግለጽ። በዚ ኸኣ ባርሴሎና እቲ ዝኸፈለቶ ቦናስን እቲ ምኻዱ ዘውረደላ ሃስያን ጸብጺባ 10.2 ሚልዮን ዩሮ ክኸፍላ ትሓትት ኣላ። ብመሰረት ኣብ ዝሓለፈ መስከረም ዝተዘርግሐ ሓበሬታ፣ ኔይማር ኣብ ስጳኛ 34.6 ሚልዮን ኤውሮ ዕዳ ኣለዎ። ኣብዚ ዝጽበየኒ ዘሎ ግጥም እንተ ደኣ ዘይተዓዊተ፣ ስዕረተይ ብሞት ክዛዘም እዩ ይብል ማይክ ታይሰን። ኣብ ኣህጉራዊ ውድድር መኸተ ከቢድ ሚዛን ጉስጢ ዘይተኣደነ ክብርታት ብምርካቡ፣ ስሙ ሰማይ ዘዕረገ ኣመሪካዊ ተጓሳጣይ ነበር ማይክ ታይሰን፣ ካብ ጸወታ መኸተ ጉስጢ 300 ሚልዮን ዶላር እቶት ስለ ዝረኸብኩ፣ ደጊም ምጽዋት ይኣኽለኒ ብምባል ኣብ 2005 ጓንትኡ ከም ዝሰቐለ ይዝከር። ይኹን እምበር፣ እዚ ሕጂ ወዲ 54 ዓመት ኮይኑ ዘሎ ተጓሳጣይ ነበር፣ ነቲ ኣከታቲሉ ዝሓፍሶ ዝነበረ ክብርታትን ዝጉሕጦ ዝነበረ ዘይተኣደነ ገንዘብን ናፊቕዎ ግዲ ኮይኑ፣ ደጊሙ ናብቲ ሞያ ክምለስ መዲቡ ኣሎ። ዝመጽእ 28 ሕዳር ድማ ምስቲ ከምኡ ጡረታ ወጺኡ ዝጸንሐ ጸሊም ኣመሪካዊ ተጓሳጣይ ሮይ ጆንስ ጄኣር ክገጥም መደብ ተታሒዙሉ ኣሎ። ታይሰን ኣብቲ ኣብ ከተማ ሎስ ኣንጀለስ ዘካይዶ ግጥም፣ ነቲ ወዲ 51 ዓመት መጋጥምቱ ክስዕሮ እንተዘይክኢሉ፣ ንስዕረቱ ብሞት ክዛዝሞ ምዃኑ እዩ ዝፍክር ዘሎ። ብኣካላዊ ብቕዓቱ ምሉእ ርእሰ ምትእምማን ከም ዘለዎን ንሮይ ጆንስ ጄኣር ኣብቲ ግጥም ከም ዝስዕሮ ርግጸኛ ምዃኑን ዝገልጽ ታይሰን፣ ገጢምካ ክትሰዓር ንዓይ ፍጹም ምርጫ ኣይኮነን። ክሰዓር እንተኾይኑ ክመውት ኣለኒ። ብሓቂ እብለኩም ኣለኹ። እንተዘይተዓዊተ ስዕረተይ ብሞት ክዛዝሞ እየ። ኣብ ታሪኽ ክንደይ ዝኣኽሉ ሰባት ከምዚ ዓይነት ምርጫ ወሲዶም ኣይፈልጥን። ኣነ ግን ነዚ ከቢድ ምርጫ እዚ ክወስድ እየ። ምኽንያቱ ኣምላኽ ነዛ ዓለም ካብ ዝፈጥራ ንደሓር እቲ ዝሓየለ ተጓሳጣይ ምዃነይ ትፈልጡ ኢኹም ክብል ተዛሪቡ። ኣሰልጣኒ ታይሰን ራፋኤል ኮርዴሮ ብወገኑ ኣብ ዝህቦ ዘሎ ሓበሬታ፣ ታይሰን ወላ ኣብ መበል 54 ዕድሚኡ ሰብ ክቐትል ይኽእል እዩ ክብል ኣጠንቂቑ ኣሎ። ኣብ ናይ ጸወታ ዘመኑ 58 ግዜ ግጥማት ዘካየደን ኣብ መበል 50 ግጥም ዝተዓወተን ማይክ ታይሰን፣ ኣብዚ እዋን ክብደት ኣካላቱ ኣመና ፈኺሱ፣ ቀጢኑን ናይ ጭካነ መንፈስ ሒዙን ብምህላዉ፣ ነቲ ዝጽበዮ ዘሎ ግጥም ክዕወተሉ ምዃኑ እዩ ዝሕብር ዘሎ። ንሱ ኣካላዊ ብቕዓቱ ንምሕያል መዓልታዊ 2000 ሲት ኣፕን 500 ፑሽ ኣፕን ዘጠቓለለ ጽዑቕ ኣካላዊ ምንቅስቓስ የካይድ ምህላዉ ገሊጹ። መቐናቕንቱ ዝኾነ ሮይ ጆንስ ጄኣር ብወገኑ፣ ኣብቲ ዝካየድ ግጥም ሞት ከጋጥም ተኽእሎ ከም ዘሎ ድሕሪ ምሕባሩ፣ ብዙሓት ነቲ ግጥም ብሃረርታ ዝጽበዩ ዘለዉ ወገናት ሰንቢዶም እዮም ዘለዉ። ፊናንሳዊ ጥፈሻ ኣጋጢምዎ ምህላዉ ዝንገረሉ ታይሰን፣ ነዚ ግጥም ክሳብ 10 ሚልዮን ዶላር ዝበጽሕ እቶት ክረኽበሉ ትጽቢት ኣሎ። መቐናቕንቱ እውን ብተመሳሳሊ ክሳብ 10.5 ሚልዮን ዶላር እቶት ክረክብ ከም ዝኽእል ይሕበር ኣሎ። ዝኸበርኩምን ዝኸበርክንን ተኸታተልቲ ዜናታት ስፖርት፣ ንሎሚ ዘዳለናልኩም ዜናታት ስፖርት ኣብዚ ተዛዚሙ ኣሎ። ኣብ ቀጻሊ ክሳብ ንራኸብ ሰላም።